ሰላምታና ኣብ ዘዘለኹም ይብጻሕኩም። ከመይ ትቕንዩ ዝኸበርኩም ተኸታተልቲ ፈቲሕካ ልብ ወለዳዊት ዛንታ? እንሆ ከም ቆጸራና ንሎሚ እውን ሻድሻይ ክፋላ ሒዝናልኩም ቀሪብና ኣለና። ኣቐዲምና ኮመንት፣ ሼር፣ ላይክ፣ ከምኡ ሳብስክራይብ ክትገብሩ እናዓደምና፣ ኣብ ዝሓለፈ ሓምሻይ ክፋል ዛንታ ፈቲሕካ ኣልጋነሽ ካብቲ ዝነበረቶ ሕማም ከም ዝሓወየትን ተስፋይን ሰሰንን እውን ናብ ባጽዕ ከይዶም ጽቡቕ ናይ ፍቕሪ ግዜ ከም ዘሕለፉን ሰሰን እውን ከም እትፈትዎ ኮይና ከም ዝተዋስአት፣ ሜሮን ነታ ምስ ኣቦኡ ትዘውር ዝነበረት ሰሰን ኣብታ ናይ ዕረፍቲ ግዜኡ ብመደብ ክላለያ ከም ዝመደበን ተኸታቲልና ነይርና። ሻድሻይ ክፋል ይስዕብ። ካብ ሓንቲ ዓለም ዝተፈጠርና ክንስና ብዙሓት ዓይነት ሰባት ኢና ንነብራ። ገሌና ጨካናት፣ ገሌና ለዋሃት፣ ገሌና ምሁራት፣ ገሌና ደናቑር ድማ ብሓባር ኣብ ዓለም ንነብር። ሓደ ካብዚኦምን ፈጣር ሆይሆይታን ኣውያትን ድማ ባባ እዩ። ንባባ ቅድሚ ሕጂ ከምዚ ዓይነት ጠባይ ፈጺሙ ይፈልጠሉን እዩ። ክንዲ ጓሉ ምስ እትኸውን ጎርዞ ክዘውር ፈጺሙ እዩ ዘይወሓጠለይ። ነቲ ኢድካ ዝቖርጥም ናይ ማማ መግቢ ጥዑም እናበለ ይበልዖ ከም ዘይነበረ፣ ኣብ ሎሚ በጺሑ ዘይውርዝይቲ እናበለ ከነኣእሳን ከናሽዋን ኣብ ቅድሚ ዓይነይ እናረኣኹ ከመይ ኢሉ ይወሓጠለይ? ነዛ ተኹላ ከተማ ሰሰን ካብ ቅድሚኡ ከርሕቓ ኣለኒ። ሽዑ እዩ ድማ ህይወት ናይ ገዛና ናብ ንቡር ዝምለስ። ሜሮን ንብዓት ናብ ምዕጉርቱ ነጠበ። ግዜያቱ ክረምቲ ብምንባሩ ትምህርቲ ተዓጽዩ፣ ሜሮን ኣብ ዕረፍቲ እዩ ነይሩ። ሽግር ናይ ገዝኦም ብቐረባ ይከታተሎ ስለ ዝነበረ ድማ እዩ ገዝኦም ከተሓሳስቦም ከጨንቖን ዝጀመረ። ኣብዛ ናይ ዕረፍቲ ግዜኡ ድማ ንሰሰን ካብ ኣቦኡ ከርሕቓ መዲብዎ እዩ። ሰሰን ተምሃሪት እንከላ ምስ ደቂ ሃብታማትን ፍሉጣትን ሰባት ምልላይን ምዛርን ትፈቱ ከም ዝነበረት ጽቡቕ ገይሩ ይፈልጣ ስለ ዝነበረ፣ ኣብ ክቡራት ሆቴላት እናእተወ መግቢ ክጋብዛን ምስኡ ብፍቕሪ ከም እትቑረን ክገብራ ወሰነ። ሰሰን ኣገዳሲ ቆጸራ ከም ዘለዋ ሓቢራ፣ ባና መሓዛኣ ክዳን ክትመርጸላ ክትመጽእ ቴሌፎን ደዊላ እያ ሓቢራታ። ባና እውን ኣይደንጎየትን። ምስ መን ደኣ እዩ ቆጸራ ዘለዋ? እናበለት፣ ምስ ኩስቶ ዶ ትኸውን? ንዕኡ ደኣ ቀደም ቀይሕ ካርድ ዝሃበቶ? እሞ ምስቲ ኣረጊት ሰብኣይ ዝኸውን። ግና ንዕኡስ ትግደሰሉ ኣይኮነትን። ዋእ፣ እሞ ሓድሽ ዓርኪ ሒዛ ኣላ ማለት እዩ። ባና ባዕላ ንዘምጽኣቶ ሓሳባት ባዕላ እናፍረሰት ከይተረድኣ ኣብ ኣፍ ደገ እንዳ ሰሰን በጽሐት። መሓዛይ መጺኺ? ሰሰን ንመሓዛኣ ድሕሪ ምስዓም መሪሓታ ንውሽጢ ገዛ ኣተወት። መሓዛይ፣ እንታይ ዓይነት ክዳን ተኸዲነ ከም ዝኸይድ ከተማኽርኒ ኢለ እየ ጸዊዐኪ። በለት ሰሰን ገጻ ብሓጎስ በሪሁ። ባና መሓዛኣ ባዕላ ስለ ዝጀመረትላ ባህ እናበላ፣ መሓዛይ፣ ምስ መን ድዩ ቆጸራ ዘለኪ? ኢላ ሓተተታ። እንተ ነጊረኪ ክገርመኪ እዩ። ወረ ኣይትኣምንንን ኢኺ? ሰሰን ኣተሃራረፈታ። ዋእ፣ ይህ ደኣ ዝገርመኒ፣ ካብ ሰማይ ዝወረደ መልኣኽ ድዩ? ባና ብውሽጣ ቅንኢ ተሰምዓ። ዋላ እኳ ብመልክዕ ክልቲኤን ዘይሳነፋ ይኹና፣ ኣብ ዕርክነት ግን ሰሰን ኣዝያ ውዕይቲ ብምዃና ቂር ይብላ እዩ። ንዓኺ እንድዒ እምበር ንዓይሲ ልዕሊ መልኣኽ እዩ እንተበልኩ ኣየጋነንኩን። ቀብዘርዘር በለት። መን ድዩ? ባና መመሊሳ ተቐልወት። እቲ ኸማን ንሻምናይ ክፍሊ እናተምሃርና እንከለና ብፍቕሪ ተጣላቒየሉ ዝነበርኩ ሜሮን ዝስሙ ወዲ። ወዲ ክላስና ዝነበረ። ኣይትዝክርዮን ዲኺ? ኢሂ እሞ ንሱ። ብተርባጽ ሓተተታ። ብቐዳማይ ንዓኺ እናተጸበኹ እንከለኹ ኣብ ከተማ ንበይኑ ረኺበዮ። ገይሩ ሰላም ዝበለኒ ክነግረኪ ኣይክእልን እየ። ብድሕሪኡ ቴሌፎን ተለዋዊጥና ምስ ተፈላለና፣ ትማሊ ምሸት ሜሴጅ ሰዲዱ፣ ሎሚ ከድርረኪ ዝጥዕመኪ እንተኾይኑ ኢሉ ሓቲቱኒ። ሓፍትኺ ሓቀኛ ስምዒትካ ሓቢእካ ምጉዓዝ ከም ዘይፈቱ ኣጸቢቕኪ ትፈልጢ ኢኺ በለታ። እቲ ትም ምስ በለ ዘይዛረብ ሜሮን ወዲ ክላስናሲ ናይ ብሓቂ ከድረካ ሓቲቱኪ? ኣፋ ብኢዳ እናኸደነት ሓተተታ። ሜሮን ኣብ ቤት ትምህርቲ ከም እትዝክሮ እንትርፎ ክዕዘብ ክዛረብ ሰሚዓቶ ኣይትፈልጥን እያ። ንሳተን ምስ ደቂ ክላሰን ከዕልላ፣ ኣእዛን ዘደንቁር ሰሓቕ ክፍንዋ፣ ብጉድለት ዲስፕሊን ካብ ክፍሊ ክስጎጋ እንከለዋ፣ ክልተ ኣዒንቱ ኣፍጢጡ ብዓይኒ ጽልኢ ቀው ኢሉ ክጥምተን እንከሎ፣ ባና ትከታተሎ ስለ ዝነበረት፣ ከመይ ኢሉ ሕጂ ከምኡ ክብላ ይኽእል ዝብል ሓሳብ ድማ መጻ። ቅድሚ ንሓሳባ መደምደምታ ምሃባ ግን፣ ሰሰን ኣብ መንጎ ስለ ዝኣተወታ፣ ኣድህቦኣ ናብታ ኣብ ምምራጽ ክዳን ኣድሂባ ዝነበረት ሰሰን መለሰቶ። እንታይ ደኣ ዝገረመኪ ትመስሊ መሓዛይ? በለት ነቲ ኣብ ገጽ መሓዛኣ ዝነበረ ስምዒት እናንበበት። ገሪምኒ እንድዩ። ከመይ ኢሉ እዩ ከምኡ ኢሉኪ? ማለተይሲ ሜሮን ትፈልጥዮ ኢኺ። መሓዛይ፣ ዋላ ኣከዳድንኡ እዩ ተቐይሩ። ዘረብኡ እንተትሰምዕዮ እሞ ምገረመኪ ነይሩ። ነዞም ዓው ኢሎም ዝወድኡ እዩ ዝመስል። ባነየ፣ ተኸዲንዎ ዝነበረ ካምቻን ጫማን እንተትርእዮ፣ ንሱ ኢልኪ መለለኽዮን። ሰሰን ብሓጎስ ካርካር ኢላ ሰሓቐት። ከም ግምተይ ኣብ ኮሌጅ እዩ ዝመሃር ዘሎ። ኣብኡ ምስ ኣተወ ፋሕ ኢላቶ ከይትኸውን እየ ዝጥርጥር። ምኽንያቱ ብዙሓት ሰባት ኣብ ኮሌጅ ምስ ኣተዉ ነቲ ዝነበርዎ ዓለም ጠንጢኖም ናይ በይኖም ዓለም እዮም ዝፈጥሩ። ሜሮን እውን ከምኦም ክኸውን ይኽእል እዩ። ሰሰን ተፈላሰፈት። ሜሮን ኣብ ውሽጡ ብዙሕ ዝመላለሶ ሕቶታት እናሰላሰለ እዩ ናብ ቦታ ቆጸራ ተበጊሱ። ቀደም ተምሃሮ እንከለዉ ደለይታ ብዙሓት ምንባሮም ስለ ዝዘከረ፣ ንወላዲኡ ኣወዳት ስኢና ከም ዘይለገበቶ ኣጸቢቑ ይፈልጥ እዩ። ምናልባት እውን በዓል ሓዳር ምዃኑ ሓቢኡላ ይኸውን እዩ። ካብ ክልቲኦም ሓዲኦም ንረብሓ ኢሉ ዝኣተወ ኣሎ። በዓል ሓዳር ምዃኑ እንተትፈልጥ ምናልባት ምስኡ ኣይምዘረትን። ሜሮን ባዕሉ ምኽንያታት ይፈጥር፣ ባዕሉ ድማ የፍርሶ ነበረ። ከምዚ ኢሉ ብሓሳብ ተዋሒጡ እንከሎ፣ ሰሰን ከም ጸሓይ ዝረኸበ ሱፍ ክትመስል፣ ካብቲ ዝፈልጣ ንላዕሊ ተወሊዓ፣ ክምስምስ እናበለት ናብኡ ገጻ ክትመጽእ ተዓዘበ። ሜሮን ንፍሽኽታኣ ምስ ኣቕለበሉ፣ "ፍሉይ ሓይሊ ዘለኪ ሰብ ኢኺ" ብውሽጢ ልቡ ሞጎሳ። ካብቲ ዝነበሮ ብድድ ኢሉ ሰላምታ ድሕሪ ምምጣው ድማ፣ ሴዳ ስሒቡ ብኽብሪ ኮፍ ኣበላ። ሰሰን ንዝገብረላ ኣኽብሮት ኣመስጊና ተቐመጠት። እቲ ብመጸባበቒ ተላሕሚጡ ዝነበረ ገጻ ሕብራ ንኽቕየር ዓቢ ግደ ስለ ዝተጻወተ፣ ሜሮን ሕብሪ ገጻ ከም ዝተለወጠ ኮፍ ምስ በለት ከስተብህለላ ከኣለ። ደቂ ሰብ ንሓድሕዶም ክበኣሱ፣ ክጠላለሙ ክርኢ እንከሎ ዝያዳ እዩ ደስ ዝብሎ። ብፍላይ እቲ ፈጣሪኦም ብተግባራቶም ክቑጣዕ ክዕዘብ እንከሎ፣ ንዓለም ኣብ ኢዱ ዝጨበጣ ኮይኑ ይስምዖ። ኣብ ልዕሊ ደቂ ተባዕትዮ ብዙሕ ድፍረት ስለ ዘይብሉ ግና፣ በንስቶም ክኣትዎም እዩ ዝፍትን። ብርግጽ እውን እቲ ሓሳብ ይዕወተሉ እዩ። ብፍቕሪ ኣልጋነሽ ተጣላቕዩ ዝሓለፎ እዋን ፈጺሙ እዩ ዘይርስዖ። ምስ ግዜ ሓሳብ ልቡ ስለ ዝሰመረሉ ግና፣ ኣልጋነሽ ናይ ዘለኣለሙ ክትከውን ክኢላ እያ። ካብ ከምኣ ዝኣመሰሉ ሰባት ናይ ምንባር ዕድላ ተሓሲማ፣ ምስኡ ኣብ ናይ ፍቕሪ ጃልባ ብዘይ ጸገም ምንስፋፋ የሐብኖ እዩ። ኣልጋነሽ ነቲ ዘዕበያ እምነት፣ ማለት ስድራ ቤታ ዘውረስዋ ገዲፋ፣ ምስቲ ኣንጻር ናታ ዝጓዓዝ ምውጋና፣ ዋላ እኳ ቅሳነት እንተኸልኣ፣ ህይወታ ክትቅጽል እንተኾይና ግን፣ ግድን ከይፈተወት ዝበላ ክትፍጽም ኣለዋ። ንሱ ስለ ዝኾነ ድማ እያ ምስኡ ክትጓዓዝ ዝመረጸት። ነፍሲ ወከፍ ዝራኸቡላ መዓልቲ፣ ርክብ ከይፈጸሙ ዝተፈላለዩላ መዓልቲ ዳርጋ የለን ክበሃል ይከኣል። ብዘይ ሕብእብእ ክነግረካ ካብ መጠን ንላዕሊ ኢኻ ተቐይርካ፣ በለት ሰሰን። ምስ ግዜ ገለ ነገር ለውጢ ክትገብር ግድን እዩ። መጀመርታ ካብ ገዛይ ምስ ወጻእኩ ጠባየይ እየ ቀይረ። ቀው ኢሉ ጠመታ። ብውሽጢ ልቡ ድማ ብኸመይ ካብ ኣቦኡ ከም ዝፈልያ እናሓሰበ። ሰሰን ግን ተመሲጣ ትሰምዖ ነበረት። ሰሰን ዋላ እኳ ዕላል መቂርዋ ከተማሲ እንተሓሰበት፣ ሜሮን ንኺድ ስለ ዝበላ ንገዛኣ ክትከይድ ወሰነት። ሜሮን ናብታ ካብ ኣዕሩኽቱ ለሚኑ ዘምጽኣ መኪና ወሲዱ ብኽብሪ ማዕጾ ከፊቱ ኣእተዋ። ሰሰን ኣብ ነብሳ ተሰሚዕዋ ዘይፈልጥ ሓጎስ ተሰምዓ። ዋላ እኳ ብዙሓት ኣወዳት ማዕጾ ናይ መኪና ከፊቶም ዘእትውዋ እንተኾኑ፣ ካብቲ ዘይትጽበዮ ሜሮን ከምኡ ዓይነት ክብረት ምርካባ ግን ፍሉይ ባህታ ፈጠረላ። ክልቲኦም ነናቶም ሓሳባት እናሰላሰሉ እንከለዉ፣ ሰሰን ገዛውታ ከም ዝበጽሐት ተረድኣ። ነቲ ኣብ መንጎ ክልቲኦም ንግስነቱ ኣዊጁ ዝነበረ ጸጥታ ድማ ብልሳና ሰበረቶ። ኣበይ ድዩ ገዛኹም? ሜሮን ተወከሳ። እዛ ቀያሕ ካንቸሎ። ብኢዳ ናብታ ፊቶም ዝነበረት ካንቸሎ ኣመልከተትሉ። መኪና ጠጠው ኣቢሉ ማዕጾ ከፊቱ ውረዳ። ሰሰን ምስ ኣወዳት ሕስይስይ ምባል ፈጺሙ እዩ ሕንከት ዘይፈጥረላ። ንሜሮን በቲ ዝገብረላ ኣኽብሮት ዋላ እኳ ክትስዕሞ ክቱር ድሌት እንተነበራ፣ ውሽጣ ግን ክእዝዝ ኣይከኣለን። ትምክሕታ ኣብ ሽዑ በጺሑ ኣብ ባሕሪ ከም ዝጠሓለ መርፍእ ህልም ኢሉ ተሰወረ። ብሰላምታ ሰሰን ምሉእ ኣካላታ ዛሕሊ ከም ዝወረራ ፈጥፈጥ በለት። እታ ኣብ ነብሱ ገይርዋ ዝነበረ ጨና ኣብ ውሽጣ ፍሉይ ጠብላሕታ ገደፈትላ። ዋላ ካብኡ ምስ ተፈለየት እታ ጨና ኣብ ነብሳ ከም ዝነበረት መመሊሳ ትመላለሳ ነበረት። ገዛ ምስ ኣተኹ ክድውለልኪ እየ ብምባል ድማ ተፋነዋ። ልክዕ ሰዓት 2 ናይ ለይቲ ምስ ኮነ፣ ኣልጋነሽ ከቢድ ኣራግጻ ዘለዎ ሸፋሕታ ሰምዐት። ንእለት ካብቲ ንስሙ ጎቦ ኮይናትሉ ዝነበረት መደቀሲ ብድድ ኢላ መብራህቲ ወልዐት። እቲ ተሰዊርዋ ዝቐነየ ኣፍቃሪኣ ካብ ጫፍ ክሳብ ጫፍ ጸሊም ክዳን ለቢሱ፣ ምስ ዘይተሰንተረ ጸጉሪ ርእሱ፣ በተን ጸዓዲት ኣስናኑ ፍሽኽ እናበለ ኣብ ቅድሚኣ ተገቲሩ ረኣየቶ። ኣልጋነሽ ነቲ ምስሊ ምስ ረኣየት ኣብ መንጎ ሕልምን ክውንነትን ተቐርቀረት። ካብ ኣዒንታ ድማ ንብዓት ጥብጥብ በለ። ኣፍቃሪ ኣልጋነሽ ንብዓት ምስ ረኣየ ኩሉ ኒሑ ከም ዝነቐጸ ዕንጨይቲ ተኸራተመ። ኣብ ሕቑፉ ኣእትዩ ድማ ብብኽያት ተነኽነኸ። እቶም ክልተ ፍቑራት ንኽንደይ ደቓይቕ ተሓቋቒፎም ከም ዝበኸዩ ኣይተረድኦምን። ንእሽተይ ስራሕ ረኺበ ስለ ዝቐነኹ እየ ብምባል መጥፍኢኡ ብምኽኒት ክሓልፎ ደለየ። እሞ ክሳብ ክንድዚ ክትጠፍእ? ከይረኣኹኻ እንተውዒለ ከመይ ከም ዝኸውን ምሽ ኣጸቢቕካ ትፈልጥ ኢኻ። ንብዓት ከም ዝሰዓራ ዘረባኣ ገቲኣ ብነጸላኣ ደረዘቶ። ይፈልጥ እወ፣ ብቐዳማይ ድሕሪ ኣብ ደገ ምምሳይና ቁሪ ስለ ዝወሰድኩ እየ ገዛና ከይትወጽእ ኢሎም ከልኪሎምኒ ቀንዮም። ይትረፍ ሰለስተ መዓልቲ ከይረኣየቶ፣ ድምጹ ከይሰምዐት እንተውዒላ እውን ኣመና እያ ትሳቐ። ፍትዋት ተኸታተልትና፣ ሻድሻይ ክፋል ልበወለዳዊት ዛንታ ኣብዚ ተዛዚማ ኣላ። ኣብ ዝመጽእ ሻውዓይ ክፋላ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹልና።